سلام كبرى تختتلتي خميس أني حمل لخوم نحزينا بخوم زحرنا مقدسي معبالتات كم سعب قريبنا لنا كسامو داتا مسايس أني حكم كتكاتلو بخبر عدمكم نحزي قداي لعلاونة إيرترا عب واقع داقاز ورد كم زي خونا إيرترا زهابتو متنقغتها زملكة حبريتان عب يمن عطوقات حتي عب العلو ودباوي كتما موچا خبير نايم سايلين درون متقعاتي مفتص مزقلس حبريتان قداي مناسي تقراي زملكت كاب خونات فريحو من بعد سبا استسددو مناسي تقراي بسنك حزرت مسقلل مقبن اب خبير تقام كم زيركبو كم استقلصن بزعبا وق سودان اب كفله جزات بلو نايل كتماتات جيسانن امران زراخب استراتيجيكاوي دلدل بمتقعتي كم زعنوز قلص زرزر معباله بزعباتي امريكان عمانن زوص ازررابي معباله زبلكت حبريتا ون حزنا لنا كندا كاب ممحدار ترامب زوص حدش طرف نموغاد صعوق زته تكايد كم زلا زغلص حبريتا إلو بريزيدنت ترامب ندو كوريا بمنقاف وتادراو حجز مستي اب ايران زلو خنتات اتحيزو زهابو مغلصي حزنا لنا كسمودا تصنيحهم كتكاتلو نعدمكم لالاونة إيرترا كم خالد زخونت نا أفريقيا هاجر أبواج عداجاز ورد كم زي خونة تجلسو إمباس إيرترا أب حورات منجسة أمريكا أب زحلفة سمون بمنجس جرمن زموله هو جراوي مع خلزنا دوتشبلي نا أمريكا مربب حبرتا فورين بوليسي إيرترا أب جو بوليتيكا قمار قرن أفريقيا قندي تواسايت كبلا أب عملتها دحر مسفارن صحف عملكيتو مجلسي هيبولام إمباس إيرترا أبتي عسة شعات نحاس ذهبوا جازيز أو مجلسي إذن غلت مرببات حبرتا استراتيجيكاوي أجداسنة إيرترا وشتاوي سلامان أب قيح بحري قرن أفريقيا دعابي أبزغر لزلو أجداسنتا نتاريكا زلم زنا أسن غمون إثيوبيا زأوجتو زي حجاوي مدلا أفدق بحري نا إيرترا حجاوي زباوي دبلوماسي كم صارنا إثيوبيا بروجكت جيران بمقرب بزجرم تماسال عنكس نمور زمثل ترخاتات أجاوي حن كبلي دليس زلام أب هلو بوليتيكاوي وتر إيرتران إثيوبيا أتي مسيرته حتو أنفتو مقيار أيدل نزبلة دي إمباسي نقداوي تتكامنت أفدق بحرن أبل علي جماجم بحري ويون خال هاجر مهلو ملو بملو زراخب قداي كم زي بلو دما جليسيم أتي جازيت أما جلس إيرترانا إثيوبيا مريت خون سجاتات المركب شوات كم زي بلان نتي أهجراو تفلت نزلوا الدو إثيوبيا لوت يكجبرلو كم زي دلي بمتق كم زي تدلي بمتقاس إيرترا خلص فلتو تاريخاوي حجاوي تتكامنت ودباتا ويون نقد هاجر بنا حبار سمعنا تقايما كم زي تفلت يوز عزها خير زلم أب من العالم زركبا كم بعل قربت هاجر إثيوبيا أفدق بحر زيبلن هاجرات زخون جزاتاوي مقوصار كي جبرا بقراب هاجرات جماجم بحري أبلن أهجراوي نقدي ككايدا يخل أين زين نقداوي متسار مبار أب منجو هاجرات نايم تحبار عدلاز فتر تزيخوينو مريت خال هاجر كتونن أيفك دنيو كبليو اتي مجلس زحبرم سلازي وقعوك على سب سلطانات إثيوبيا نراوي حتو أفدق بحري أب نقدي بحري كمقلل ذكر خرجو داير خم غراب أيجب أن زبالتي جازت أو مجلسي قطباوي بهجي ديموغرافياوي صفحاتنا بالعلاونة مثل كغير أيخلن خمون أهجراوي أفلتو زلو دوات أيخلون زبالت مجلس وسيخو زخون يخون أنصاروي حساب مزقرب دما جود متحس هجراوي حق خوينو نتيز عباب عمقوس زي الرجاج قدم خونات كم زفتر دما أرديو دوتشبلي إيرترا دوتشبلي أب زحلف قنيات أبزوز ومجلسي إيرترا كابي تبيات تفليت هاجر كم زخونتن نا أمريكا مرباب حبريتا بتماثالي فورين بوليسي ناصنة إيرترا نجمع بحر إثيوبيا جفيفو قبل حدا بحدا زقربوا عن قزات بتاريكاوي أقرار بوم أزوم زت حساسبو كم زخونو إمباسي إيرترا مجلس هيبوليهم كم كل زفلت حكي قد ممسا مجزاتي إوروبا ناب أهجر أفريقيا أب زنبر زمانات حزب إيرترا نجزار أسوس تفلي هافتم تاريخ استعدل كم زخونة أب مجلس يتقاس تجاز مجلسي زمناوي دوبات إيرترا كم نايز بزح أجرات أفريقيا بمجزاتي طاليان إيرترا بوقعي أب 10 ساعات كم مسرت دقيمو أرجعيسهم سعبون إيرترا دحر مجزات طاليان بتخاطالي ناي 10 عامات وتادرا من محدار إنجليز أنصار دليت حزبنا استجبره مقراص دحيرو دما إثيوبيا سنزرتو مس 13 عامات زقلصله نوح متقعت قالسي ناصنت إيرترا كم زقلاطفه تاريخ بمتقاسيو ات مجلسي يحبرو زلام خمون بزادن وصيت ريفرندم ناصنت كم زدلينا عالم زمسكر حزب إيرترا نتي أهجراوي تقبلنا زلو مسرح إثيوبيا كاب جماجم بحري كم استقللت غير مقرب بتاريخ صل زفترن بحجي زي ونعن مخانو امسكيرو كبل جليسم امباسي إيرترا أزوم عن قصات بتوثقي إيرترا مس جبسي سومالي سعود عربن حبرات إمارات عربن منقسات أمريكان قالوا مشاركة زلو زمدنا بغندي أنصار إثيوبيا كم زخون دما جليسيم بوليس وصاي حنت العلاوي هاجر غودلو ترجم كم زخون بمجلس إيرترا نفس وقف زهلوا دبلوماسياوي زمدنا إثيوبيا زما أخل مبري عيد ليان كبل جليسيم بوليتيكاوي سيامتاتن جمتاوي تخاطالي سيناريوتاتن متكاتا مرتعو ويون عتبتنتنا أيخونن زبالتي مجلس وسيخو بوليتيكاوي سرعة إيرترا أبوشي تاريخاوي تمكرو محبراوي ركبات هاجراوي تكالاتن حادنت حزبون ناصا حري هاجراوي هنسات كمرمر كم زلو ومبر قدمو بستوسنا سنحات سابوي قطعتات راح زفرد كم زخون جليسيم أتوم
ዝሓለፈ ሰሙን ዝተዘርግሑ ዓንቀጻት ኤርትራ ብዘለዋ ስትራቴጂካዊ ኣቀማምጣ ቀይሕ ባሕሪ ውሽጣዊ ሰላምን ሓድነትን ውሕስነትን ስትራቴጂካዊ ኣገዳስነት ዘሎ ሃገር ምዃና ዝገልጽ እተን ማዕኸላት ዜና ዘቕረብዎ ዓንቀጽ በቲ ሓደ ወገን ዘገርሚ ክብል ኤምባሲ ኤርትራ መግለጺኡ ኣስፊሩ እዩ። ኣብ መወዳእታ እቲ ጋዜጣዊ መግለጺ እቲ ኣብ ሓደጋ ወዲቑ ዘሎ ሓፈሻዊ መትከል ካብ ናይ ኤርትራ ጉዳይ ሰጊሩ ዝኸይድ ሓደገኛ ባዶ ከም ዝኾነ ገሊጹ እዩ። በዚ መሰረት ድማ ኤርትራ ናይ ካልእ ሃገር መሬት ክትሕዝ ድሌት ከም ዘይብላን ምስ ኢትዮጵያ ኮለን ጉራብታ ድማ ሰላማዊ ክልቲኣዊ ረብሓታት ዘሎ ዝምድና ከም ትደሊ ብምግላጽ እቲ ንዋጋ ዕዳጋ ክፍቲ ዘይኮነ ነገር ግን ሉዓላውነት ግዛኣትን ሓድነት ኤርትራ እዩ ክብል ድማ ደጊሙ ኣረጋጊጹ እዩ። ናብ ተቐጻሊ ዘሎ ዛዕባ ተሰጋጊርና ኣለና። ኣብ ገማግም ቀይሕ ባሕሪ ዝርከብ ወደብ የመን ብመጥቃዕቲ ሰብኣልቦ ነፈርቲ ሚሳይላትን ዕላማ ከም ዝኾነ ተገሊጹ። ሰራዊት ናይቲ ኣህጉራዊ ኣፍልጦ ዘለዎ መንግስቲ የመን ክልተ ሃይፐርሶኒክ ባላስቲክ ሚሳይላት ብዕጡቃት ጉጅለ ሑቲ ናብ ደቡባዊ ምዕራብ ከተማ ሞቻን ቀይሕ ባሕርን ገጹ ከም ዝተወንጨፈ ብሎም ዕለት 17 ነሓሰ ኣብ ዝሃብዎ ጋዜጣዊ መግለጺ ኣስፊሮም ኣለዉ። ዕጡቃት ጉጅለ ሑቲ ንዝሓለፈ ክልተ ሰሙናት ኣብዛ ወደባዊት ከተማ ቀጻሊ መጥቃዕቲ ክካይዱ ከም ዝጸንሑ ዝፍለጥ ኮይኑ መርበብ ሓበሬታ ኣልኣይን ኣብ ሎም ዕለት ዝተፈጸመ መጥቃዕቲ ኣብ ዝተፈላለዩ ቦታታት ድምጺ ተኩሲ ከም ዝተሰምዐ ነበርቲ እታ ከተማ ብምጥቃስ ይሓቢሩ ዘሎ። ብመሰረት ምንጭታት እቲ መርበብ ሓበሬታ ኣብ ልዕሊ እታ ከተማ ብርክት ዝበላ ሰብኣልቦ ነፈርቲ ከም ዝተረኣያን ብውሕዱ 4 ሚሳይላት ድማ ነቲ ከባቢ ከም ዝሃረሙን ገሊጹ እዩ። ወታደራዊ መራኸብቲ ብዙሓት የመን ብወገኖም እቲ ዝተፈጸመ መጥቃዕቲ ዕጡቃት ሑቲ 6 ባላስቲክ ሚሳይላትን 6 ሰብኣልቦ ነፈርትን ተጠቒሞም መጥቃዕቲ ከም ዘካየዱ ኣብ ጸብጻቡ ኣረጋጊጹ እዩ። ብተወሳኺ ካብዘን ሰብኣልቦ ነፈርቲ ክልተ ጥራሕ ተሃሪመን ከም ዝወደቓን ኣብቲ ሓደጋታት ዘጋጠሞም ቦታታት ድማ ናይ ህይወት ምድሓን ሰሪሕታት ክካየዱ ከም ዝኽኣሉን ተፈሊጡ ኣሎ። ብመሰረት ጸብጻባት እተን መራኸብቲ ብዙሓት ትማሊ ሰንበት 16 ነሓሰ ኣብ ወደባዊት ከተማ ሞቻ ዝርከቡ ኣብ ምዕራባዊ ገማግም ባሕሪ የመን ኣብ ዝርከብ ከባብታት ብዕጡቃት ጉጅለ ሑቲ ዝተፈጸመ መጥቃዕቲ 66 ሰባት ናይ ሞትን መቁሰልትን ሓደጋ ከም ዝወረዶም ተገሊጹ እዩ። ኣብ ዝሓለፈ ሰሙን ብዓርቢ 14 ነሓሰ ኣብ ወደብ ሞቻ ልዕሊ 6 ባላስቲክ ሚሳይል ድሕሪ ምትኳሶም ክልተ መራኸብ ከም ዝዓነዋ ከምኡ ድማ 6 ሰባት ከም ዝቆሰሉ ይፍለጥ እዩ። ብሓፈሻ ኣብ ዝሓለፉ ክልተ ሰሙናት ዕጡቃት ሑቲ ልዕሊ 82 ባላስቲክ ሚሳይላትን ቦምብታት ዝጸዓና ሰብኣልቦ ነፈርትን ተጠቒሞም ኣብ ልዕሊ ከተማ ሞቻ መጥቃዕቲ ብምፍጻሞም ሩኡይ ሰብኣዊ ኪሳራ ከም ዘውረዱ ይግለጽ እዩ። ጸብጻባት እታ ሃገር ብተወሳኺ እቶም ዕጡቃት ነቲ ስትራቴጂካዊ ኣገዳስነት ዘለዎ መጻብባብ ኤልመንት እንደብን ምቁጻር ዝዓለመ ኣብዚ ናይ ቀይሕ ባሕሪ ወደብ ተደጋጋሚ መጥቃዕቲ ከካይዱ ከም ጸንሑ ድማ ይግለጽ እዩ። ጉዳይ መናእሰይ ትግራይ ኣብ ኣዲስ ኣበባ ኣዘራራቢ ኮይኑ ኣሎ። ኣብ ትግራይ አንጸላልዩ ዘሎ ከቢድ ደበና ኩናት ሰጊሮም ናብ ኣዲስ ኣበባ ዝሃደሙ መናእሰይ ካልእ ከቢድ ጸጋሚ የጋጥሞም ከም ዘሎ ጸብጻባት ኣመላኺቶም ኣለዉ። ማዕከል ዜና ዶቼ ቬለ ኣብ ዘርግሖ ጸብጻብ ገለ ካብቶም ናብ ኣዲስ ኣበባ ዝኸዱ መናእሰይ ትግራይ ኣብታ ከተማ ብሰንኪ ሕጽረት መጽለሊ ምግብን ስራሕን ኣብ ጎደና ክሓድሩ ከም ዝተገደዱ እቲ ማዕከል ዜና ኣብ ዘውፅኦ ሓበሬታ እዩ ገሊጹ ዘሎ። ኣብ ሱዳን ዝርከብ ወሳኒ ድልድል ብዝበጽሑ መጥቃዕቲ ተሰይሩ። ኣብ ምብራቃዊ ሱዳን ክፍለ ግዛት ብሉ ናይል ዝርከብ ወሳንን ቁልፍን ጥቕምን ዘለዎ ድልድል ከም ዝተሰበረ ተሰሚዑ ኣሎ። ኣብ ከባቢ ኒውፋንግ ዝርከብ እዚ ድልድል ባኩሪ ዝተባሃለ ኮይኑ ንከተማታት ጊዛንን ኣምራንን ዘራኽብ ከም ዝኾነ ተገሊጹ እዩ። እቲ ድልድል መዓልታዊ ብኣሽሓ ዝቑጸሩ ሰባት ንንግድን ሰብኣዊ ኣገልግሎትን ዝጥቀምሉ ዝነበሩ ኮይኖም ትማሊ ብዝበጽሑ መጥቃዕቲ ዱረን ከም ዝፈረሰ እዩ ዝተገለጸ። ብተማሳሊ ብምፍራስ እቲ ድልድል ብሌተናንት ጀነራል አልቡርሃን ዝምራሕ ወታደራዊ መንግስቲ ሱዳን ዝበሎ ነገር ከም ዘየለን ይኹን እምበር ብተቐናቃኒ ቅልጡፍ ደገፍ RSF ዝምራሕቲ መንግስቲ ሱዳን ወይ ድማ ሱዳን ፋውንዲንግ አሊያንስ ኣብ ዘውፅኦ መግለጺ እቲ ድልድል ዝፈረሰ ምስ ሰራዊት ሱዳን ርክብ ዘለዎም ሓይልታት ሚሊሻታት ብዝተፈጸመ መጥቃዕቲ ምዃኑ ኣረጋጊጹ እዩ። እቲ መግለጺ ከም ዝሕብሩ እቲ መጥቃዕቲ ይኾነ ተባሂሉ ምንቅስቓስ ሰላማውያን ሰባትን ንንግድን ተበጻሕነትን ኣገዳሲ ቀረባት ንምትእጓል ዝተገበረ ከም ዝኾነን እዩ ዝተገለጸ። ሚኒስትር ዜናን ቅባል ቃል መንግስቲ ትይዩ መንግስቲ ካሊድ መሐመድ ኣብ ዝገለጾ ብመጥቃዕቲ ሰራዊት ሱዳን መሻርክትን ሙስሊም ብራዘርሁድ እቲ ድልድል ኾነ ተባሂሉ ክፈረስ ከም ዝተገበረ እዩ ዝገለጸ። ብምኽንያት እዚ ድማ ነበርቲ ኣገልግሎት ሕክምናን ምግብን ሓዊሱ መሰረታዊ ኣገልግሎታት ዝረኽብሉ ሰንሰለት ተቋሪጹ ከም ዘሎ ተገሊጹ። ወሲኾም እውን እቶም ሓይልታት ቅድሚ ሒደ ሰሙናት ንጉምሩክ ኢትዮጵያን ጉምሩክ ሱዳን ዘራኽብ ድልድል ከም ዘፍረሱ ብምጥቃስ በዚ ድማ ዶብ ተሳጋሪ ምንቅስቓስ ንግድን ከም ዝቆመ ገሊጾም እዮም። እዚ ድልድል ዝፈረሰ ሰራዊት ሱዳን ምስ ኢትዮጵያ ኣብ ዘዳዊ ክፍለ ግዛት ብሉ ናይል ኣብ ዝተገበረ ውድግእ ነቲ ከባቢ ራሕሪሑ ምስ ወፀ ከም ዝኾነን እቲ ድልድል ዝፈረሰለን ከባብታት ጊሳንን ኣሙራንን ኣብ ዝሓለፈ ሰሙን ጀሚሩ ኣብ ኢድ ቁልጡፍ ደገፍ ሓይሊ ከም ዝወደቓ ኣዘኻኺሩ እዩ። ፕሬዚደንት ትራምፕ ዑማን ምስ ኢራን ኣብ ዝግበር ዘተ ምምሕዳሩ እንትደዓ ዓንቂፋ ብቦምብ ከም ዘፈራርሓ ፎክስ ኒውስ ሓቢሮም። ዑማን ሓንቲ ካብ መሻርክቲ ኣሜሪካ ከም ዝኾነ ዝፍለጥ ኮይኑ ኣሜሪካን ዑማንን ድማ ነቲ ንቁጠባ ዓለም ኣዝዩ ኣገዳሲ ዝኾነ መተሓላለፊ ማይ መጻብብ ሆርሙዝ ንምኽፋት ምስ ቴህራን ብተናፀድ ክዛተያ ከም ፀንሓ ይፍለጥ እዩ።
እዚ መተሓላለፍ ማይ ብስንክቲ ኣብ መንጎ ኣሜሪካን ኢራንን ዝካየድ ዘሎ ውግእ ንኣሳት 6 ኣዋርሕ ተዓጽዩ ከም ዝጸንሐ ይፍለጥ እዩ። ሓደ ጋዜጠኛ ፎክስ ኒውስ እቲ ፕረዚደንት ኣሜሪካ ኣብ ናይ ቴሌፎን ቃለ መሕተት ርኹስ ቃላት ብምጥቃም ነቲ መጠንቀቕታ ንዑማን ከም ዘመሓላለፈ እዩ ገሊጹ ዘሎ። ኣቐድም ኣቢሉ እውን ኣብታ መዓልቲ ሰበስልጣናት ኢራን ምስ ዑማን ስምምዕነት ንምፍራም ቀሪቦም ከም ዘለዉ ገሊጾም ነይሮም እዮም። በቲ ካልእ ሸነኽ ግና እቲ ኣብ መንጎ ኣሜሪካን ኢራን ዝነበረ ናይ 60 መዓልትታት ናይ ምርዳእ ሰነድ ስለ ዝተወድአ መጻኢ እቲ ዘተ እንታይ ክኸውን ይኽእል ዝብል ኣይተፈለጠን እዩ ዘሎ። ካናዳ ካብ ምምሕዳር ትራምፕ ዝመጽእ ሓድሽ ዙር ታሪፍ ንምውጋድ ኣብ ትጽዕረሉ ዘላ እዋን እቲ ጽዑቕ ናይ ንግዲ ዘተ ኣብቲ ናይ መወዳእታ ደቂቕ በፂሑ ከም ዘሎ ተገሊጹ። እዚ ታሪፍ እዚ ድማ ኣብ ውሽጢ ትሕቲ 48 ሰዓታት ተግባራዊ ክኸውን ተባሂሉ ትጽቢት ተገይሩሉ ኣሎ። ተደራደርቲ ካናዳ ረቡዕ ዕለት ኣብ ልዕሊ ዳርጋ 20 ቢልዮን ዶላር ዝግመት ካብ ካናዳ ዝመጽእ ኣቑሑት ሓድሽ 50 ሚእታዊ ታሪፍ ተግባራዊ ቅድሚ ምዃኑ ገለ ስምምዕነት ምብጻሕ ኣብ ዋሽንግተን ሓደ ሰሙን ከም ጸንሑ ተገሊጹ እዩ። ቀዳማይ ሚኒስትር ካናዳ ማርክ ካርኒ ሶኒ ዕለት ንጋዜጠኛታት ኣብ ዝሃቦ ቃለ መሕተት ዝርዝር ናይቲ ዘተ ሚስጥር ሓሊፉ ኣሎ። እቲ ዘተ ኣዝዩ ተሃዋስን ጽዑቕን ብምዃኑ ኣብ ቅድሚ ህዝቢ ዝዝረበሉ ግዜ ኣይኮነን ክብል ገሊጹ እዩ። ካናዳ ካብ ድልድል ኣንፈት ኮይና ዝትዛተ ከም ዘላ እኳ እንተተገለጸ ቀዳማይ ሚኒስትር ጉጅሉኡን እቲ ናይ ትራምፕ ምምሕዳር ኣብ ልዕሊ 5 ሚእታዊት ካብ ኩሉ ኣታውታት ካናዳ ዝግበር ናይ ቁጠባዊ ጸቕጢ ቅድሚ ምጅማሩ ስምምዕነት ንምብጻሕ ዝገጠሞ ብድሆ ዓብዪ ከም ዝኾነ ተገሊጹ እዩ። ኣብ ዝሓለፉ መዓልትታት ኣብ መንጎ ተደራደርቲ ካናዳን ወኪል ንግዲ ኣሜሪካ ጄምስ ክሪንን ተኸታተልቲ ኣኼባታት እኳ እንተተኻየደ ክልቲኦም ወገናት ክሳብ ሕዚ ናይ መወዳእታ ስምምዕነት ከም ዘይበጽሑ ይግለጹ እዩ። ስራሕና ገና ኣይተወደአን ክብሉ ድማ ሚኒስትር ንግድን ኣሜሪካን ካናዳን ዶሚኒክ ለብላንክ ሶኒ ኣብ ቤት ጽሕፈቱ ኣብ ዝሃቦ መግለጺ ሓቢሩ። እቲ ዘተ ከቢድ ከም ዝነበረን ክልቲኦም ወገናት ብንጹር ገሊጾም እዮም። ትራምፕ ንካናዳ ብነገር ንግዲ ሕስምቲ ክብል ገሊጹ ኣሎ። እዚ ንዘተ ዝምልከት መግለጺ ድማ ካርኒ ሙሉእ ብምሉእ ኣይነጸጎን እዩ። ትራምፕ ኣብ ኦቫል ኦፊስ ንጋዜጠኛታት ኣብ ዝሃቦ መግለጺ ውሳኑ ምስ ደቡብ ኮርያ ኣብ ጉዳይ ኢራን ንእሽቶ ሓገዝ ንምሃብ ዝነጸገ ትሕቶ ብቐጥታ ኣተሓሒዝዎ ኣሎ። ካብቲ ጎረቤትኩም ዝኾነ ኪም ጆንግ ኡን ንምክልኻል 39,000 ወታደራት ኣብኡ ኣለውና፣ ንስኻትኩም ግና ኣብቲ ኣብ ኢራን ዝካየድ ዘሎ ኣዝዩ ቀሊል ወታደራዊ ስርሒት ክትሕግዙና ኣይከኣልኩምን ክብል እዩ ዘገርም ቃል ተዛሪቡ ዘሎ። እቲ ዝደለዮ ነገር ፍትሓዊ ምዃኑ ጥራሕ እዩ ክብል ድማ ወሲኹ ትራምፕ ገሊጹ እዩ። ናይ ደቡብ ኮርያ ፕረዚደንት ቤተ መንግስቲ ብሉ ሃውስ ኣብ ዘውፅኦ መግለጺ ምስ ቃላይ ሆርሙዝ ዝተሓዝ ወታደራዊ ምትሕብባር ኣሜሪካን ኮርያን ዲፕሎማስያዊ ምይጣት ክቐጽል ምዃኑ ገሊጹ እዩ። ከምኡ ድማ ምስ ሕቡራት መንግስታት ኣሜሪካ ብዛዕባ ሓበራዊ ወታደራዊ ልምምዳት ብዝርዝር ክዝት ምዃኑ ገሊጹ እዩ። ኺላታት ከም ዝሕብርዎ እቲ ሓበራዊ ወታደራዊ ልምምዳት ምቁራጽ ወይ ንድሕሪት ምባል ምስቲ ዝርከብ ንእሽቶ ረብሓ ክነጻጸር ከሎ ልዑል ዋጋ ዘኽፍል ምዃኑ ድማ ተገሊጹ እዩ። ሓበራዊ ምክልኻል ኣሜሪካን ደቡብ ኮርያን ወታደራዊ ሓይልታት ምድላዋትን ስርሖም ንምፍጻም ብቑዓት ክኾኑ ኣገዳሲ እዩ በለ ኣብ ሶል ኣብ ዝርከብ ዩኒቨርሲቲ ኢዋ ፕሮፌሰር ዝኾነ ሊፍ ኤሪክ ኢዝሌም ነዞም ልምምዳት ምምንዛዕን ምቕናስን ነቲ ናይቲ ኪዳን ምትሕባር ክጎድኦ ደቡብ ኮርያ ንርእሳ ምክልኻል እትወስዶ ዝዓበየ ሓላፍነት ከዘንግዖን ከምኡ ድማ ኣብ ኤስያ ንዘጋጥሙ ግጭታት ምክልኻል ዓብዪ ዓቕሚ ከዳኽም ከም ዝኽእል ድማ ገሊጾም። ወሃቢ ቃል ሰራዊት ኣሜሪካ ራያን ዶናልድ ብዛዕባ እቶም ካብ ዓውደ ውግእ ዝምለሱ ወታደራት ሰሜን ኮርያ ክዛረብ ከሎ ልምምድና ነቲ ስጋኣት ግምት ዘእተወ እዩ ክብል ገሊጹ እዩ። ኣስታት 28,500 ኣሜሪካን ወታደራት ኣብ ደቡብ ኮርያ ተዋፊሮም ከም ዘለዉ